أزي دمسخم دمس سلفنا هدا إرترايو دمس سلفنا هدا إرترا بحاليوت كفل زينا سلفنا هدا إرترا ناتدالوه وترسولوس حموسن كدامن أمربب حبريتا erinahda.org زقرب مدبيو دمسي سلفنا هدا إرترا دمتو طعات إرتراويانين سلام كميت النيوز خبركم سمعتنا ازي دمت سلفنا هدا إرترايو منهم قدام 11 حسق لتشحن 10 شومونتن زتدالو تحستوتات كلا عليكم فلما صومنا وزينا كقربيو بدحرزي قجل هقدف بمدب عدل هزبي طالع عبتحت زبلار استيز تدالو صحف كهلو نايم منغو مدباتنا ونطعم زيما كهلو نايم كسافت أما مدبنا مسانا ختصنحو بخبرنا عدنا سناي مكتتال داغماي سلامتنا يبصحكم كبرات سمعتنا كاب دمص سلفنا هدا إرترا سومناوي نطفتات انهم حبرات إمارات عرب كاب ودب عصرنا بإثيوبيا ناي نداد شامبقوتات من زرقح وطن تدالوم حبرات إمارات عرب كاب ودب عصر تبغيسونا بوشت إثيوبيا زاتو ناي نداد شامبقوتات من زرقح نديبا خمزلا معكنا زينا إثيوبيا حبيران تنمع كنا زينا نزح برازلوا منستر أهجراو زمدناتات حبرات إمارات عرب ريم الحشمي تمال عصرتنا حسا أبي إثيوبيا مبصح بالمكياد مسقدمي منستر أبي أحمد دحرز خطمو سمن معيهم أبزخابي ودب عصر نبي إثيوبيا زرقحنا ينداد شامبقوتات أو فرت حبرات إمارات عرب أمائت مليونات دولارات كوفرونو تسبيتالهم يقول برل جمرالون زازمالون نايقزي مقامي تحبران ودبات إرترا بزمت قربا معلتات لإثيوبيا أغلقلت كهب مقررابي قبر كامزالله خقلت صنيحيهم سمنع سلام إرتران إثيوبيان قد من إواجو حبرات إمارات عرب لإثيوبيان أي 3 بليون دولار حاجز كتقبر بسمنع كامزبتها يذكر إذا خمزي لنكالله منستر قديات وطا إرترا عثمان صالح أمغار برزيدنت آتيمان قبر أبن أبي إثيوبيا مبصحي كايدو الله وتم لوقاتنا بإثيوبيا زمرح زلو أبس مرامس برزيدنت إسياس أفورقي ركب زكايد منستر قديات وطا سعود عرب عادل الجبير نبدي سبب حرمتاو نعو تقتلهم يوم سعود عرب حبرات إمارات عرب أبو أمونغ إرتران إثيوبيان صبوق من قصقصات يكايد كمزلوه يفلت سعود عرب حبرات إمارات عرب أمونغ إرتران إثيوبيان صبوق من قصقصات يكايد كمزلوه يفلت أوروبا عقبها بستوها بالسدتنياتات بس هي إرتراويان أبي كالاي درجة تسريعون أبزنز حلفا شدش عوارح أبو هاقرات حبرات أوروبا عقبها بستوها بالسدتنياتات بس هي إرتراويان أبكالاي درجة 5 تسرع بيت صحفة دقاف سدتنياتات أوروبا أفليتون تبيت صحفة أبزور بحمد لتي كابتري خصاب سنة غلي تشحن 10 شومونتن أبزنا برقزي أب هاقرات أوروبا عقبانا زحاتات بس سدتنياتات 390 مقان بملكات مسنا زحلف عامت كمية أطارن كنا بعصر 5 ميتاويت كان زقودله أرديهم أبز حلف ورح سنة بجريخ بطليان إسبانيا نبيلهم زعتوا لعلي 51 شح سدتنياتات أب هاقرات أوروبا عقبها زحاتات وسط تغسى تبيت صحفات ببسحي أب كنيس تسرع زيجاتات سوريا أفغانستان عراق باكستان نيجيريا المقانون أسنير لهم ببحر سجيرون نبي إيطاليا خبزاتوا أسات 14 شح سدتنياتات اتم 24 ميتاوي السودانويان كخونون كلو اتم 11 ميتاوي كإيرتراويان يم أبزنز حلفا شدش عوارح عقبها بزحاتاتو لعلي 300 شح زيجاتات استفلالي هاقرات نسامانين شدش ميتاوي زيجاتات سوريا عقبها وهابون كلو نسامانين 3 زيجاتات إيرتراها بتمساسالي عقبها رخيبهم بيت صحفة سدتنياتات أوروبا أبصابو بتوسخي أبزن شدش عوارح عقبها بزحاتاتو لعلي فرق مليون سدتنياتات وتم كلتانت بحامش ميتاوي بزي آلا يزموتو تحت عد مقوالعو مخانم أغنزيبهم أبني تحت عدم مليين جزاهم معقوبات انت مزجيبهم كابزلو بزي آلا يزموت قانعو زيغاتات إيرترا أفغانستان باكستان غامبيان فيتنام مقانون اتون تصبصاب هي الزخاخر برزيدنت جوب السودان تقاوم تتهاجر محرات أوجو برزيدنت جوب السودان سالفاكير ميارديت ريك ماتشارم زركبون كلهم تقاوم محرات كنز أوجن منستاو معكنا زينة تهاجر قليتان البرزيدنت نزناي محرات أواجه بتشعتنا حسن زقربون دحرت مسمرح تقاوم ريك ماتشارم كانت بجلتاتن مقراء استخصن سلطان من مقراحن زركبون سممعات مختاميهم كلتشان 11 كاب السودان تفليان وصنتا زأوجت جوب السودان كالاي عامتنا صنتا خيط صندلت أبكينات حد كمز تصندت يذكر أمنغو خاب عاليت دينكا زخون برزيدنت سالفاكيرن كاب عاليت نوير زخون مختلو ريك ماتشارم استولع قجت عليت أول ملكع محازي خمت بمتنحو 10 تتشح السبات أهليقون وستات 1 مليون هزبي خاء أمزابيلون يوم
ክልቲኦም ወገናት ኣብ 2015 ናብ ስምምዕ በፂሖም እኳ እንተነበሩ እቲ ስምምዕ ኣብ ግብሪ ከይወዓለ እንደገና ናብ ግጭት ኣትዮም ብመንጎኝነት ኢጋድ ክካየድ ዝጸንሐ ተደጋጋሚ ጻዕርታት ክዕወት ኣይከኣለን ይኹን እምበር ኣብ ዝሓለፈ ቅንየት ብመንጎኝነት ፕሬዝደንት ሱዳን ዑመር ሐሰን አልበሽር ኣብ ዘካየድ ወዘተ ምቁራጽ ተኽሲ ክትግበርን ስልጣን ክመቃርሕን ኣብ ዝብሉ ነጥብታት ተሰማሚዖም በዚ መሰረት ድማ ሪክ ማቻር ናብ ዝነበሮ መዝነት ምክትል ፕሬዝደንት ክምለስ እዩ ነዚ ንምትግባር ድማ ፕሬዝደንት ሳልቫኪር ንኩሎም ዕጡቃት ተቃወምቲ ናብ ሰላማዊ ናብርኦም ክምለሱ ምሕረት ኣውጅ ዘሎ زادرب السودان بقلقيل زولو ጮራ ሰላም ኣብ ሃገር ንዝርከቡ ኣማኢት ኤርትራውያን ኣውፈርትን ነጋዶን ዝተባብዕ ተስፋ ይብውን ምህላው ነበርቲ ጁባን ሬዲ ኤረና ብዝሃቦ ርእይቶ ይገልጹ ሚኒስትር ጉዳያት ወጻኢ ስዑድ ዓረብ ምስ ፕሬዝዳንት ኢሳያስ ድሕሪ ምዝርራብ ናብ አዲስ አበባ ኣምሪሑ ሚኒስትር ጉዳያት ወጻኢ ስዑድ ዓረብ ዓድል አልጁቤር ምስ ፕሬዝዳንት ኤርትራ አቶ ኢሳያስ አፈወርቂ በስመራ ድሕሪ ምዝታይ ብ5 ነሐሰ ናብ ኢትዮጵያ ኣትዩ እቲ ሚኒስተር በ5 ሐሰን ሚኒስተር ጉዳያት ወጻኢ ኤርትራ አቶ ዑስማን ሳልሕ ኣብ ጅዳ ኣብ ዝርከብ ኣብ ቤት ጽሕፈቱ ከም ዘዘራረበ ይዝከር مساعد አዲስ አበባ ኣብ ጸንሐሉ ቀዳማይ ሚኒስተር ኢትዮጵያ አብይ አህመድን ሚኒስተር ጉዳያት ወጻኢ ኢትዮጵያ ዶክተር ወርቅነህ ገበየን ዝርከቦም ላዕለዎት ሰበስልጣን ኢትዮጵያ ኣብ ጉዳይ ሓድሽ ማዕባላት ሰላም ኤርትራን ኢትዮጵያን ከምኡ ድማ ህሉ ኩነታት ዞባ ቀርኒ አፍሪካን ብዝምልከት ክዘራረብ እዩ መራሕቲ ኤርትራን ኢትዮጵያን በወራስ ዓራት አቡ ዳቢ ናይ ክብር ሜዳልያ ኣብ ዝተሸለመሉ አቀዲሙ ፕሬዝዳንት ኢሳያስ ምስ መራሕቲ ስዑድ ዓረብ ኣብ ሪያድ ከም ዝተዘራረበ ይዝከር ክልቲኦም መራሕቲ ዘተን ስምምዕ ሰላም ቅድሚ ምእዋጆም በብወገኖም ምስ ወራስ ዓራት አቡ ዳቢ ሼክ አል ነህያን ከም ዝተራኸቡን ይፍለጥ መስርሕ ሰላም ኤርትራን ኢትዮጵያን በሕብራት ኢማራት ዓረብን ስዑድ ዓረብን እና ተማከለ ይኸይድ ከም ዘሎ ይዝግለጽ መንጎ ጅቡቲን ኤርትራን ዘሎ ምስሓብ ንምሽምጋሉን ተበግሶ ወስዳ ከም ዝኽእላ ዝተፈላልዩ ዲፕሎማሰኛታት ይንፍቱም እዘን ክልተ ሃገራት ንምትእትታው ቀጠር ካብ ዞባ ቀርኒ አፍሪካን ቀይሕ ባሕርን ምእላይ ኣብ ጽዑቅ ዲፕሎማሲያውያን ወተሃደራት ምጥፋታት ተዋፊረን ከም ዘለዋ በብእዋኑ ክግለጽ ጸኒሑ እዩ زخبركم سمعتنا زينا أبزي فتسام وعلم صبيبني دحر داي كمعدود خيمو عندي أوكيها مسوتت كفيسا صدا لاكيسا شيشاي زملو قفنا ميغنا براحتي غزانا عالم سبيبني دحرتي كمعدود خيمو يا عندي ጉጅለ ህግደፍ በመደብ በዕድል ህዝብ ይጣላዕ ሉላው መሬት ይካርሎ ንሕናኸ እንታይ ንግበር ዝኾነ ጽግዕተኛ ስርዓት ናይ ገዛእ ርእሱ ንጹር ዕላማን ህዝባውን ሃገራውን ሓላፍነትን የብሎን ውሽጣው ናጽነቱ ዓቂቡ ብርእሰ ምትእምማን ብውሳኔኡ መሰረት ክኸደሉ ዝኽእል ኃይሊ የብሎን ኩሉ ግዜ በዋጋ ህዝቡን ሃገርን እናሸቀጠ ኣብ ትሕቲ ዓሰብቱን ለኣኽቱን ተንበርኪኺ ዝነበር ምስለ ጉጅላው ጥቕሙን ቀጻልነቱን ክብል ሰብኣዊ ኽብረት
ፖለቲካው ልዕላውነት ባህርያው ሀብቲ ናይ ህዝብታት ናብ ዋጋ ዕዳጋ ውሪዱ ብዝረኽቦ ገንዘባውን ነገራውን ንኽሰባት ዝሕበን ጸረ ህዝብን ጸረ ዲሞክራሲያውን ስርዓት እዩ ጥገተኛ መንግስቲ ብዝኾነ ታሪኻዊ አጋጣሚ ብዝሕዞ ፖለቲካዊ ስልጣን ናይ ጭቆና መሓውራት ብምዝርጋሕን ብምጥቃምን ናይ ህዝቡ መሰረታዊ ሰብአውን ዲሞክራሲያውን መሰል ዝግህስን ዝዕፍንን ስርዓት እዩ ገባቲ ቁጠባዊ ፖሊሲ ብምኽታል ዓቕሚ ድሕረትን ድኽነትን ብምፍጣር ህዝቢ ከም ህዝቢ ክብረቱ ተቐንጢጡ ተመጽዋቲ ክኸውን ይገብር መሰል ርእይቶ አባል ኮይኑ ሸቆጥቆጥ ኢሉ ክግዛእን ከገልግልን ዝገብር አንፈት ይኽተል መንነቱ ንገንዘባውን ነገራውን ረብሓታት ሸጠ ጽግዕተኛ ፖለቲካዊ ስርዓት ንህዝቢ ከሙልቀ ንብረቱን ጥሪቱን ብምቁጻር ክሳብ ናብ ጎረባብቱን ዓሰብቱን አካላት ንሕሉፉን ምዝማዝን ጭቆና ናሕሊፉ ብምሃብ ከም ቁርዲ ደም ደቂ ሰባት እንመጽየ ዝነብር ስሙ ስርዓት እዩ መንግስቲ ህግደፍ ከዓ ብባህርን ብተግባርን ሓደ ካብ ጽግዕተኛታት መጽይትን ስርዓታት እዩ ስለዝኾነ ድማ ብባህሪኡ ብተግባሩ ኮነ ሕጋዊ ሸነኽ ወኪል ህዝብታት ኤርትራ ይኮናን ንኸባቢ 27 ዓመታት ኣብ ልዕሊ ህዝብታትናን ሃገርናን እናፈጸሙ ዝመጸን ዝቕጽለሉ ዘሎን ናይ ጭቆናን ምዝመዛን ጸረ ህዝቢ ተግባራት ድማ ጭቡጥ መረጋገጽ እዩ ናይ ወከልቱን ዓሰብቱን ረብሓን ምርግጋጽ እውን ተለኣኣኺ ብምዃን ኣብ ልዕሊ ጎረባብትና ሃገራት ብእብረ ብዙርያ ምላሽ ኣብ ዝተፈላለየ ግዝያት እናፈጸሙ ዝመጸ ወራራት ከም ሳዕብየኑ ኣብ ልዕሊ ህዝብናን ህዝብታት ጎረባብቲ ሃገራትን ዘስዓቦ ኩሉ መድያዊ ህልቂትን ዕንወትን ድማ ካልእ ተወሳኺ መርትዖ እዩ ጉጅለ ህግደፍ ኣብ መስርሕ እናፈጸሞም ብዝመጸ ተኽታኺ ተግባራትን ወራራትን ከቢድ ክሳራ በፂሕዎ ሓይሉ ተዳኺሙ ጸረ ህዝቢ ፖሊስታቱ ናይ ምፍጻም ዓቕሙ እናጎደለ ስለ ዝመጸ ብፍላይ ካብ ውሽጢ ዝሓለፈ ሂደት ዓመታት ጀሚሩ ኣብ ሃገራት ማእከላይ ምብራቕ ብሓፈሻ ብፍላይ ከዓ ኣብ ወሽመጥ ዓረብ ንዝተኸስተ ፖለቲካዊ ጸገማት ከም ጽቡቕ አጋጣሚ ብምውሳድ ነተነሓናሓቲ አካላት ሓንሳብ ብሓባር ኣብ ካልእ ግዜ ድማ ንንበይኖም ኣብ ምትእንጋድዩ ተዋፊሩ ጸኒሑን ዘሎን በዚ ድማ ማያውን መሬታውን ልዕላውነትና ንባዕዳውያን ሓይልታት ኣሕሊፉ ብምሃብ ወይ ብምክራይ ኣብ ልዕሊ ህዝብናን ሃገርናን ዝፍጽሞ ዘሎ ኩሉ መድያዊ ክሕደት ካብ ግዜ ናብ ግዜ ኣሰካፍነቱ እናዓብየን እናኸበደን ይመጽእ ኣሎ ዘቤታዊ ፖለቲካዊ ኩነታት ኤርትራ ኣብ ከምዚ ዝበለ ህዝባውን ሃገራውን ሓደጋ ወዲቑ ምሃለወ ድማ መራሒ ህግደፍ ኣብ መንጎ ግብፅን ሱዳንን ከምኡን ግብፅን ኢትዮጵያን ኣብ ማያት ኒል ዘይምስምማዕ ንዘሎ ሽግራት ከም ጽቡቕ አጋጣሚ ብምውሳድ ንመሬት ኤርትራ ናብ መናሃርያ ኩናት ንዜጋታት ኤርትራ ግዳይ ኩሉ መድያዊ ውፅኢት እቲ ኩናት ክኾኑ ኣሕሊፉ ብምሃብ ጽግዕተኛ ስርዓቱን ምቅናይ ላዕልን ታሕትን ኣብ ምባል ይርከብ ኣሎ ኣብዚ ግዜ እዚ ኣብ ሃገርና ዝረአ ዘሎ ኣተሓሳሳቢ ናይ ዕንወትን ልብትታንን ኣንፈት መንግስቲ ህግደፍ ኣማን ብኣማን ጽግዕተኛን ከሓድን ምዃኑ ዘረጋግጽ እዩ በንጻሩ ከዓ ህዝብን ሃገርን ካብዚ ህግደፍ ዝኽተሎ ዘሎ ናይ ጥፍኣት ሓደጋ ንምድሓን ህፁፅ ውሁድ ቃልሲ ምክያድ ኣማራጺ ዘይብሉ እዋናዊ ዛዕባ ምዃኑ ዝሕብር እዩ ኣይፈጸም ደኣምበር እዚ ብሰንኪ ጉጅለ ህግደፍ ኣብ ልዕሊ ህዝብታትናን ሃገርናን ዘንጸላሉ ዘሎ ተወሳኺ ሓደጋ ናይ ከባቢና ሃገራት ክካብ ዘለዎን ጸገማት ተበጊሰን ኣብ ጉድ ግጭት እንተበጺሐን ሃገርና ማእከል ዓውደ ውግእ ህዝብታትና ንምፍንቃል ስደትን ህልቂትን ክስጥሑ ዝገብር ምዃኑ ብክብደት ምርኣዩን ኣገዳስነት ኣለዎ ምኽንያቱ ልዑላውነት ህዝብታትናን ሃገርናን እናተደፍረ
ናብ ዕዳጋን ወረደን ከሎ ንሕና ከም ተቃወምቲ እንታይ ኢና ንገብር ዘለና ንመጻእኸ እንታይ ኢና ክንገብር ዘለና ዝብሉ ፖለቲካዊ ሕቶታት አልዒልና ክንርኢ ግድን ዝኸውን ዘሎ መልሲ ናይዞም ድርብ ኣምራት እዚኦም ብርዱእን ልሙድን ምኽንያት ንቃለስ ኣለና ንመጻኢ ድማ ክንቃለስ ኢና ንመጻኢ ድማ ክንቃለስ ኢና ዝብል ዝኸውን ይኹን ዳ እምበር እቲ ክሳብ ሕጂ ኣንጻር ህግደፍ እናካየድናዮ ዝመጻናን ነካይዶ ዘለናን ቃልሲ እኹልን ኣድማዕን ኣይኮነን ህዝብታትናን ሃገርናን ካብ ዓቕሚ ቁፅጻርና ወጻኢ ብዝኾነ ምኽንያት ኣብ ርእስቲ ብቐጥታ ብህግደፍ ክወርድ ዝጸንሐ ህልቂትን ዕንወትን እዚ ጽግዕተኛ ጉጅለ ንመርከብ ገንዘብን መቃነይ ኢድዋኒኑ ስልጣኑን ክብል መሬትና ነፃወት ሜዳ ዘመናዊ ኣጽዋራትን ዝዓጠቑ ዘመናውያን ተነሓናሕቲ ሓይልታት ክትከውን ምድላዋት ዝግበረሉ ዘሎ ወቕቲ ብምዃኑ ዘንጸላልወና ዘሎ ሓደጋ ግዜ ዘይሂብ ቁልጡፍ ግብረ መልሲ ዝጠልብ እዮም ናይ ሎሚ ካብቲ ክንመጾ ዝጸናሕና ዝኸፍአ ምዃኑ ብግቡእ ምግንዛብን ብኡ መጠን እቲ ተወሳኺ ምብትታንን ህልቂትን ከይመጸ ብሓላፍነታውን ዝተወደበን ኣገባብ ኣለና ክንብል ይግባእ ስለዝኾነ ከምቲ ዓድኻ ክዝመት ዶ ዓይንኻ ትዕመት ዝብል ምስላ ብዘይ ህልውናን ቀጻልነትን ህዝብን ሃገርን ናይ ፖለቲካዊ ውድባት ህልውና ፖለቲካዊ ስልጣን ኮነ ካልእ ረብሓታት ክረጋገጽ ከም ዘይከኣል ብንቕሓት ምግንዛብ የድሊ ስለዚ ድማ ህልውናን ቀጻልነትን ናይ ህዝብን ሃገርን ብምውሓስ ኣብ ሃገርና ዲሞክራሲያዊ ለውጥን ምትእትታው ዝካየድ ዘሎ ህዝባዊ ቃልሲ በዚ እናካይዶ ዘለና ዘይውህድን ዘይኣድማዕን ኣገባብ ክዕወት ዘይኽእል ምዃኑ ክንፈልጡን ኣገዳሲ እዩ ዝኸውን ህዝባዊ ቃልስና ብዘተኣማምን ክዕወት እንተደኣ ኮይኑ እምበኣር ኣብ ክንዲ ተወጃጅልናን ተነጻጺልናን ተኣማኒና ተዋሃሂድናን ተደጋጊፍናን ብሓባር ክንቃለስ ክንበቅዕ ኣለና ኣብ ክንዲ ዘይእዋናዊ ፖለቲካዊ ስልጣን እናቋመትና ግዜናን ዓቕምናን ንባኽን ህዝባዊ ቃልስና ከረጋግጾ ዘሎ ፖለቲካዊ ስልጣን ናይ ህዝብና ስልጣን እምበር ናይ ውልቃዊ ድባት ሰልፍታት ስልጣን ከም ዘይኮነ ፈሊጥና ንጽግዕተኛ ጉጅለ ህግደፍ ኣሊና ሓቀኛ ህዝባዊ ስልጣን ንምትካል ሓቢርናን ተኸባቢርናን ክንረባረብ ኣለና ካብ ናይ ፖለቲካዊ ስልጣን ሕልሚ ተበጊሶም ድሑራት ኣኽሰርቲ ንጥፈታት ዝምድናታትን ሓራብ ምዃን ሃገራዊ ዓቕምታትና ኣዋሂድናን ኣዋዲድናን ኣንጻር ሓባራዊ ጸላኢ ክንቃለስ ክንበቅዕ ኣለናን ይግባእን ካብዚ ወጻኢ ህዝብታትናን ሃገርናን ናብ መዓሙቕ ተኸይላ ውድቀትን ምብትታንን እናተሸመሙ ከለዉ ኣብ ዘየድማዕ ፖለቲካዊ ህይወት ተጸሚድና ኣብ ደረት ትርኢት ኮይንና ምዕዛብ ብታሪኽን ሕልናን ዘሕትተና እዩ ስለዚ ህዝብን ሃገርናን ንምድሓን ቀጻልነቶም ንምርግጋጽን ሕጂ እዩ እዋን እሞ ጭቡጥ ዓቕምታትና ኣዋሂድና ብተግባር ንረባረብ ጻውዒት ሰልፊ ናህዳ ኤርትራ መቃለ ሓርነት ካብ ማእከል ህዝብናን ሃገርናን የድሄና ኣሎ ንመቃለ ሓርነት ምላሽና ንህበሉን ንቕሉና ንረጋግጸሉን ግዜ ሕጂ እዩ ጻውዒት ሰልፊ ናህዳ ኤርትራ دلاي فتحن حرنتاتن مالت أبقون هزبنا مهلاونان بقبراو قاسي مثل فتحن حرنتاتن دلونتنا بمرققات مدحنن تسفان هزبنان حقرنان كم زخونا مرققاتيو ጻውዒት ሰልፊ ናህዳ ኤርትራ
عفتحاون متكلاون مسمر قالس حزبي سلفنا هدا إيرترا عسيلنان توديبنان عبزلنا يون بخندز خالنا يون نحرنتنا نوفيلو جزي حجيو أوعي سلفنا هدا إيرترا نحربنياتات قداياتن سدرابيتاتن صورة أخريا 31 تكمتي النرد علون كتباون محبراون شجراتهم النفتحالون علنا لكم النبللو جزي حجيو أوعي سلفنا دايرترا قالسنا قالسزبيو قالسنا قالسو تعاتن فتحون زخون المخنيات ترد الرب وتعاتات مملاس مرققات موحاس كلهم سبعون بوليتيكاون مسلات متكال لعننا حقن فتحن معرنتاتن راح زي كونه قالسنا نمهلاون زي مهلاون بقديتاتات زي تسجدد قديتا بمخانيو أوعي سلفنا دايرترا بأركز كبراتن كبران سمعتنا لو مزبلنا يم تحستاتنا زوم استخاتاتلكم من كوينم نمكتتالكم أزينا نمسكن أبقى تصالي بخالق تحستينا قنرغب كساب شعو سسنايو نقولنا